ኣብ ዩቲዩብ ብዙሕ ቪው ንምርካብ ዝጠቕመና እንታይ እዩ ለተዝጥይቐኩም ምናልባት መልስኹም ሓሪፍ ዝኾነ ተምኔል ወይ ድማ ጽቡቕ ዝኾነ ኤዲቲንግ ክትብሉ ትኽእሉ። ትኽክል ኢኹም። ተምኔልና ቪድዮ ኤዲቲንግ ንዩቲዩብ ቻነልና ወሰንቲ እዮም። ይኹን ደኣ እምበር ካብዚኦም ብዝበለጸ ብዩቲዩብ ብዙሕ ቅርሺ ክንሰርሕን ብዙሕ ቪው ክንረክብን ዝሕግዘና ጽቡቕ ዝኾነ ናይ ዩቲዩብ ሓሳብ ወይ ድማ አይዲያ ተሃሊና እዩ። ዝሰርሕናዮ ዩቲዩብ ቪድዮ ሓሪፍ ዝኾነ ተምኔል ቪድዮ ኤዲቲንግን ድምፅን ሃልይዎ ይኹን ደኣ እምበር ቁም ነገር ዘይብሉ ወይ ድማ ደባሪ ዝኾነ ሓሳብ እንድሕር ሃልይዎ ምንም ዓይነት ቪው ኣይህልወናን ብኡ ልክዕ እውን ንረኽቦ ቅርሺ ውሕድ ይኾንሎ ማለት እዩ። ብተጻራሪ ድማ ሳክት ዝኾነ ተምኔል ዘለዎ ደባሪ ዝኾነ ኤዲቲንግ ማእኸላይ ዝበሃል ድምፂ ሃልይዎ ይኹን ደኣ እምበር ቶሎ ቫይራል ዝወፅእን ብሚልዮናት ዝቑፀር ቪው ዝረክብን ቪድዮታት እኒአው። ምክንያቱ ድማ ሓሪፍ ዝኾነን ሰሓብን ዩቲዩብ አይዲያ ስለ ዘለዎም እዩ። ይኹን ደኣ እምበር ሓሪፍ ዝኾነ ናይ ዩቲዩብ አይዲያ ምርካብ ቀሊል ስራሕ ኣይኮነን። ኣብ ናይ ሎማዓንቲ ቪድዮና ድማ ሓሪፍ ዝኾነ ናይ ዩቲዩብ አይዲያ ንረኽበሎም 4 መንገድታት ክነግረኩም እየ። እቲ ናይ መጀመርታን መበራዓይን ዝነግረኩም ሓሳባት ድማ ወሰንቲ ስለ ዝኾኑ ክሳብ መወዳእታ ብደንብ ተኸታተሉ። ቀዳማይ ድማ ናይ ካልኦት ሰባት ዩቲዩብ ሓሳብ ምጥቃም ወይ ድማ ብኻሊእ ኣበሃህላ ምስራቅ ማለት እዩ። ምስራቅ ክብለኩም ተለኹ ግን ብቐጥታ ክትትርጉምዎ፣ ምክንያቱም ኣብ ዩቲዩብ ዓለም ዝተለመደ ነገር ስለ ዝኾነ እዚ ንምግባር ድማ ቀጥታ ናብ ዩቲዩብ ተኣትውሞ ስክሮል እናገበርኩም ዝተፈላለዩ ቪድዮታት ብምርኣይ ዝለዓለ ቪው ዝረኸበ ቪድዮ መሪፅኩም ሓደ ካብቱ ዝመረፅኹምዎ ቪድዮ ሓደ ሓሳባት ትወስዱ። ካልኣይ ድማ ዞ ቪድዮ ከመይ ከም ዝተሰርሐ ብደንብ ተፅንዕዎ እሞ ብናውዓኩም መንገዲ ቀይርኩም ከም ብሓድሽ ትሰርሕዎ ማለት እዩ። ንኣብነት ብናተይ ከረድአኩም እሞ ናብ ዩቲዩብ ቻናል ኣትየ ስክሮል እናገበርኩ ሓደ ሓሳብ ረኺበ፣ እሱ ድማ ተምሃሮ ተኾይና ሰዓትና ከመይ ንጥቀም ዝብል ቪድዮ እዩ። ስለዚ እዚ ሓሳብ ተመችኒ ናብ ናተይ ክቕይሮ ከለኹ ድማ ዩቲዩበራት ኮይና ሰዓትና ከመይ ንጥቀም ኢለ ብናውዓሊ ሓሳብ ይቕይሮ ማለት እዩ። ስለዚ ድማ ዩቲዩብ ቻናል ከፊትና እንታይ ክንሰርሕ ናበልና ንጭነቕቲ ኮይና ብከምዚ መንገዲ ዝተወሰነ ሓሳብ ወሲድና ካብ ሓደ ቪድዮ ብናውዓልና መንገዲ ቀይርና ደጊምና ብምስራሕ ሓድሽ ዝኾነ ሓሳብ ክንሰርሕ ንኽእል ኢና ማለት እዩ። ሰብስክራይብ ዘይገበርኩም ሰብስክራይብ ግበሩ እሞ ሓደ ኣብነት ክውስደኩም። ኣብዚ ዩቲዩብ ቪድዮ ሒዝዎ ዘሎ ሓሳብ ድማ ቼዝ ክንጫወት ከለና ነጋገዮም 5 ደቂቃታት ዝብል እዩ። እዚ መንገዲ እዚ ድማ ኩሎም ዩቲዩበራት ዝጥቀምዎ መንገዲ እዩ። ንኣብነት ክርእኩም ዩቲዩብ ንምጅማር ንጋገዮም 5 ደቂቃታት፣ ኣብ ህይወትና ንጋገዮም 5 ደቂቃታት፣ ስራሕ ከፊትና ንጋገዮም 5 ደቂቃታት ዝብሉን ካልኦትን ዝተፈላለዩ ብከምዚ መንገዲ ዝስርሑ ቪድዮታት እኒአው። ስለዚ ድማ ምስ ቻናልኩም ተመሳሳሊ ዝኾኑ ቪድዮታት ብምምራት ዝተወሰነ ሓሳብ ወሲኽኩም ወይ ድማ ከም ብሓድሽ ብናውዓልኩም መንገዲ ቀይርኩም ምስራሕ ማለት እዩ። እዚ ዝነገርኩም ሓሳብ ተመችኩም ድማ ኣብ መበል ካልኣይ ዝነግረኩም ሓድሽ ሓሳብ ምሙካር ትኽእሉ ኢኹም። ስለዚ ብደንብ ተኸታተሉ። እቲ ካልኣይ ድማ ክተስተውዕልዎ ዘለኩም ነገር መብዛሕትኡ ሰብ ዝሰራሕኩምዎ ቪድዮ ምስ ረአየ ኣብ ቀጻሊ እዚ ስርሑልና ናበለ ኣብ ኮሜንት ዘቐምጠልና ንሕና ግን ቀልቢ ዘይንገብረሎም ሓሪፋት አይዲያታት ክንረክብ ንኽእል ኢና። ይኹን ደኣ እምበር ንሕና ኣብ ዝሰራሕናዮም ወይ ድማ ፖስት ኣብ ዝገበርናዮም ቪድዮታት ከምዚ ስርሑልና ልብል ኮሜንት ተዘይሃልዩ ንሕና ክንገብሩ ዘለና ነገር ቀጥታ ምስ ናይና ተመሳሳሊ አይዲያ ዘለዎ ዩቲዩብ ቻነል ብምኻድ እሱ ኣብ ዝሰርሖ ቪድዮታት ንኣተና ዘለዉ ኮሜንታት ብምርኣይ እሶም ዝደልይዎ እዚ ቪድዮ እዚ ስርሐልና ዝበልዎም አይዲያታት ንሕና ደጊምና ንሰርሖ ማለት ይኹም። ብሓድሽ ንኣብነት ከረድአኩም እዚ ዩቲዩበር ብዝሓለፈ ብዛዕባ ፋይበር ዝተወሰነ ሃይላይት ቪድዮ ሰሪሑ ነይሩ። እዚ ቪድዮ ዝረአዩ ተኸታተልቱ ድማ ኣብ ኮሜንት ፉል ኮርስ እናበሉ ኮሜንት ይጽሕፉ ነይሮም። ይኹን ደኣ እምበር እሱ የሰርሖን ድሕሪ ዝተወሰነ ግዜ ግን ካልእ ሰብ ፉል ኮርስ ሰሪሕዎ ማለት እዩ። ሶ ክብለሉ ዘለኹ ነገር ተረዲእኩም ይኾን ኢለ ይሓስብ። ድሕሪ ሕዚ ድማ ኣብ ናይ ባዕልኩም ወይ ድማ ኣብ ናይ ሰባት ኮሜንት ሴክሽን ብምእታው ዝተፈላለዩ ናይ ዩቲዩብ ሓሳባት ምርካብ ትኽእሉ ኢኹም ማለት እዩ። ብከምዚ መንገዲ ጌርኩም ዩቲዩብ አይዲያ ምርካብ ዘሰልችኩም ትኾኑ ድማ ኣብ ቀጻሊ ቪድዮና ብጣዕሚ ብዝቐለለ መንገዲ ልዕሊ ሚኒት ዝኾኑ ናይ ዩቲዩብ አይዲያታት ብነፃ ብኸመይ ከም ትረኽቡ ክነግረኩም እየ። እዚ ቪድዮ ንክበፅሐኩም ድማ ሰብስክራይብ ምግባር ኣይትረስዑ።